ኣብዛ ዓለም እዚኣ ካብ ፍቕሪ ዝብል ቃል ንላዕሊ ተዘሪቡ ዘሎ ነገር ምናልባት የለን። ግና ሓደ ዘገርም ነገር ኣሎ። ብዛዕባ ፍቕሪ ክንዲዚ እናተዛረብና ስለምንታይ እዩ ጽልኢ ገና ኣብ ልቢ ሰባት ዘሎ? ስለምንታይ እዮም ብፍቕሪ ዝጅምሩ ርክባት በቒምን ብጽልእን ዝውዱ? እሞ ፍቕሪ ብሓቂ እንታይ እያ? እቲ ንሕና ፍቕሪ ኢልና ንጽውዖ ዘለና እቲ መጽሓፍ ቅዱስ ዝገልጸልና ፍቕሪ ድዩ ወይስ ብዙሕ ግዜ ፍቕሪ ኢልና ንጽውዖ ዘለና ብቐንዱ ስምዒትናን ድሌትናን ንባዕልና ንምርዳእ ዘለና ባህጊ እዩ? ምናልባት እዚ ምኽንያት እዚ እዩ ብዙሓት ርክባት ኣብ መጀመርታ ብፍቕሪ ዝጅምሩ እሞ ብቕልጡፍ ብጽልኢ ዝውዱ። እዚ ምኽንያት እዩ ኣብ ቤተሰብ ብዙሕ ግዜ ቃላቶም ናይ ፍቕሪ ዝነበሩ ሰባት ኣብ መወዳእታ ነንሕድሕዶም ዝረሓሓቑ። ምናልባት ድማ እዚ ምኽንያት እዩ ንሓደ ዝፈትወና ሰብ ክንፈትዎ ቀሊል ክኸውን እንከሎ እቲ ዝጎድእና ሰብ ክንፈትዎ ግን ኣዝዩ ከቢድ ይኸውን። መጽሓፍ ቅዱስ ግን ብዛዕባ ፍቕሪ ካብቲ ዓለም ዝህበና ምስሊ ፈጺሙ ዝተፈለየ ምስሊ ይህበና። ኣብ ቀዳማይ ዮሃንስ ምዕራፍ 4:8 ከምዚ ይብል፣ እግዚኣብሔር ፍቕሪ እዩ ይብለና። እዚ ሓረግ እዚ ኣዝዩ ሓጺር እዩ፣ ትርጉሙ ግን ንሓደ ህይወት ብምሉእ ክቕይር ዝኽእል ዓብይ ሓቂ እዩ። ሓቀኛ ፍቕሪ እንታይ ማለት ምዃና ክንፈልጥ እንተደሊና ካብ ሰባት ጥራይ ክንመሃር የብልናን፣ ናብ እግዚኣብሔር ክንምለስ ኣለና። ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 13 ካብ ቁጽሪ 1 ክሳብ 2 ብኣዝዩ ዓሚቑን ዘደምምን መልእኽቲ ይጅምር። ከምዚ ድማ ይብል፣ ብቋንቋታት ሰብን መላእኽትን እኳ እንተተዛረብኩ ግና ፍቕሪ እንተዘይብለይ ከም ዝደምጽ ነሃስ ወይ ጭልጭል ከም ዝብል ጸናጽል እየ። ውህብቶ ትንቢት እኳ እንተሃለወኒ ኩሉ ምስጢራትን ኩሉ ፍልጠትን እንተፈለጥኩ እምባታት ክሳብ ዘፍልስ ከዓ ፍጹም እምነት እንተሃልዩኒ ግና ፍቕሪ እንተዘይብለይ ከንቱ እየ። እዚ ሓቂ እዚ ብዕምቆት እንትርአ ክልተ መለኮታዊ ትምህርቲ የርእየና። ሰብ ብሉጽ ናይ ኣዘራርባ ክእለት ዓሚቕ ስነ መለኮታዊ ፍልጠት ወይ ድማ ዝተፈላለዩ መንፈሳዊ ህያባት ክህልዎ ይኽእል። እንተኾነ ግን እዞም ኩሎም ውህብቶታት ብዘይ ፍቕሪ እንተተፈጺሞም ኣብ ቅድሚ እግዚኣብሔር ዋጋ ዘይብሎም ኮይኖም ይተርፉ። ዓለምና ብክእለት ብብቕዓትን ብፍልጠትን ትግምግም እያ። ሓደ ሰብ ብሉጽ መሃሪ ወይ ድማ መራሒ ክኸውን ይኽእል። ግና ኸ ኣብቲ ቀንዲ መሰረት ዝኾነ ፍቕሪ እንተጎዲልዎ እቲ ናይ መወዳእታ ውጽኢት ባዶነት እዩ ዝኸውን። ሓቀኛ ፍቕሪ እንታይ ማለት እዩ? እቲ ቀዳማይ ነገር ክንርድኦ ዘለና ፍቕሪ ስምዒት ጥራይ ከም ዘይኮነ እዩ። ስምዒት ኣካል ፍቕሪ ክኸውን ይኽእል እዩ፣ ግን ፍቕሪ ካብ ስምዒት ንላዕሊ እዩ። ምክንያቱ ስምዒት ይቕየር እዩ። ሎሚ ሓጎስ ክስምዐና ይኽእል፣ ጽባሕ ግን ሓዘን ክስምዐና ይኽእል። ሓደ መዓልቲ ንሰብ ኣዝና ክንፈትዎ ንኽእል፣ ኣብ ካልእ መዓልቲ ግን ብዝገበሮ ነገር ክንቁጣዕ ንኽእል። ኣብዚ ኩነታት እዚ ፍቕሪ እንተደኣ ስምዒት ጥራይ ኮይኑ ፍቕርና ኩሉ ግዜ ክትነብር ኣይትኽእልን። ኣብ ግዜ ፈተና ክትጠፍእ እያ፣ ኣብ ግዜ ምስሓብ ክትጠፍእ እያ፣ ኣብ ግዜ ሕማም፣ ጸገም፣ ድኽነት፣ ክሳራን መከራን ክትጠፍእ እያ። ግና እቲ መጽሓፍ ቅዱስ ዝገልጸልና ፍቕሪ ከምዘይኮነን ፍቕሪ ውሳነ እውን እዩ፣ ሓላፍነት እዩ፣ ትዕግስቲ እዩ፣ ምሕረት እዩ፣ መስዋዕቲ እዩ። ሰብ ንዓና ፍቕሪ እንተዘይርአየና እውን እንተኾነ ንሕና ፍቕሪ ክነርአዮ ምምራጽ እዩ። እቲ ንዓና ዝጎድአና ሰብ እንተኾነ እውን ኣብ ልብና ቂም ከይንሕዝ ምጽዓር እዩ። ኣብ ቀዳማይ ቆሮንቶስ ምዕራፍ 13 ጳውሎስ እቲ ሓቀኛ ፍቕሪ ከመይ ከም ዝመስል ብዕምቆት ይገልጸልና። ፍቕሪ ዓቃልያ፣ ለዋህያ፣ ኣይትቕንእን፣ ኣይትምካሕን፣ ኣይትዕበን፣ ንርእሳ እውን ኣይትድልን፣ ቀልጢፋ ኣይትቁጣዕን፣ ክፉእ እውን ኣይትቆጻጸርን። እዚ ቃላት እዚ እንተስተንቲናዮ እቲ መጽሓፍ ቅዱስ ፍቕሪ ከም ሓደ ስምዒት ዘይኮነስ ከም ሓደ ባህሪ ከም ዝርአዮ ንርዳእ። ሓደ ሰብ ፈትወካ ክብል ይኽእል፣ ግን ኣብ ተግባሩ ትዕግስቲ እንተዘይብሉ፣ ምሕረት እንተዘይብሉ፣ ንርእሱ ጥራይ እንተደልዩ፣ ብቐሊሉ እንተተቖጢዑ፣ እቲ ቃል እናሃለወ እቲ ትርጉም ፍቕሪ ግን ኣብ ህይወቱ ክህልዎ ይኽእልን። ስለዚ ሓደ ኣገዳሲ ሕቶ ንርእስና ንሕተት፣ ሰባት ካባይ ፍቕሪ ይሰምዑ ዶ ወይስ ፍቕሪ ዝብል ቃል ጥራይ እየ ዝጥቀም? እዚ ሕቶ እዚ ኣብ ሓዳርና፣ ኣብ ቤተሰብና፣ ኣብ ዕርክነትና፣ ኣብ ቤተ ክርስቲያንናን ኣብ ማሕበራዊ ህይወትናን ክንሓቶ ይግባእ። እንተደኣ ሓቀኛ ፍቕሪ እንታይ ምዃኑ ክንፈልጥ ደሊና ካበይ ከም ዝመጸ ክንፈልጥ ኣለና። መጽሓፍ ቅዱስ ኣዝዩ ግልጽ ብዝኾነ መልሲ ይህበና። ፍቕሪ ካብ እግዚኣብሔር እዩ። እዚ ኣዝዩ ኣገዳሲ ሓቂ እዩ። ምክንያቱ እንተደኣ ፍቕሪ ካብ እግዚኣብሔር እዩ ኢልና ኣሚንና ትርጉም ፍቕሪ ብድሌትና ክንቀይሮ ኣይንኽእልን። እቲ ፈጣሪ ዝሃበና ትርጉም ክንቅበል ኣለና። ኣብ ቀዳማይ ዮሃንስ ምዕራፍ 4:19 ከምዚ ይብል፣ ንሕና ነፍቅሮ እግዚኣብሔር ቀዲሙ ስለ ዘፍቀረና እዩ። እዚ ሓደ ዓብይ መልእኽቲ ይህበና። ንሕና እግዚኣብሔር ቀዲምና ኣይኮንናን ዝደለናዮ፣ ንሱ ቀዲሙ ደሊና እዩ። ንሕና ቀዲምና ኣይኮንናን ዝፈተናዮ፣ ንሱ ቀዲሙ ኣፍቂሩና እዩ። እዚ ፍቕሪ እዚ ድማ ኣብ ግዜ ንጹህነትና ጥራይ ኣይተገለጸን። እግዚኣብሔር ክንሓጥን ከለና እውን እንተኾነ ኣይሓደገናን። እዚ እዩ ድማ ፍቕሪ እግዚኣብሔር ካብ ፍቕሪ ዓለም ዝፈልዮ። ዓለማዊ ፍቕሪ ብዙሕ ግዜ ንስኻ እንታይ ትህበኒ ኢላ ትሓትት። ፍቕሪ እግዚኣብሔር ግን ንሕና እንታይ ንህቦ ቅድሚ ምሕታት ንሱ እንታይ ከም ዝሃበና ተርእየና። እቲ ዝዓበየ ምስክር ፍቕሪ እግዚኣብሔር ንዓና ከም ዘፍቅረና ክንፈልጥ እንተደሊና ናብ መስቀል ክንጥምት ኣለና። ምክንያቱ ኣብ መስቀል እቲ ፍቕሪ እግዚኣብሔር ብቓል ጥራይ ዘይኮነስ ብመስዋዕቲ ተገሊጹ እዩ። ኣብ ቀዳማይ ዮሃንስ ምዕራፍ 3:16 ንሰምዖ እቲ ዓብይ ቃል እዚ እዩ፣ እግዚኣብሔር ንዓለም ክሳብ ክንደይ ኣፍቀራ ክሳዕ ክንደይ እውን ንሓደ ወዲ ሃባ። ኣብዚ ሓደ ነገር ነስተውዕል፣
እግዚአብሔር ፍቅሩ በቃላት ጥራይ አይገለጸን በመሃብ ገሊጽዎ እዩ። እዚ ድማ ንሕና እውን ሓቀኛ ፍቅሪ እንታይ ምዃና ንኽንርዳእ ይሕግዘና። ፍቅሪ ኩሉ ግዜ ንርእሲ ኣይትደልን። ፍቅሪ ትህብ፣ ፍቅሪ ትጽመም፣ ፍቅሪ ንኻልኦት ቦታ ትህብ። ፍቅሪ ኣብ ግዜ ጸገም ኣይተሃድምን። እግዚእነ ኢየሱስ ክርስቶስ ድማ ኣብ መስቀል እንከሎ ነቶም ዝጎድእዎ ክፉእ ኣይመለሰሎምን። ግን እቲ ንሱ ዝገበሮ ካብ ኩሉ ንላዕሊ ዝገርም እዩ። ኣብ መከርኡ እውን እንተኾነ ምሕረት ገለጸ። ሓቀኛ ፍቅሪ ኣብ ግዜ ሰላም ጥራይ ዘይኮነስ ኣብ ግዜ መከራን በደልን እውን ምሕረት፣ ትዕግስትን ሰናይነትን ትገልጽ እያ። ንእግዚአብሔር ምፍቃር እንታይ ማለት እዩ? ኢየሱስ ክርስቶስ እቲ ዝዓበየ ትእዛዝ እንታይ ምዃኑ ምስ ተሓተተ ንእግዚአብሔር ብኩሉ ልብና፣ ብኩሉ ነፍስናን፣ ብኩሉ ሓሳብናን ክንፈትዎ ከም ዘለና ገለጸ። ማቴዎስ 22:37 እዚ ትእዛዝ እዩ ንህይወትና ዝቕይር። ምክንያቱ ንእግዚአብሔር ብኩሉ ልብና ምፍቃር ማለት እግዚአብሔር ሓደ ክፋል ካብ ህይወትና ጥራይ ክኸውን ኣይንደልን ማለት እዩ። ንእግዚአብሔር ብኩሉ ልብና ምፍቃር ማለት ኣብ ማእኸል ውሳነታትና፣ ኣብ ማእኸል ድሌታትና፣ ኣብ ማእኸል ኣነባብራና ንሱ ክህሉ ክንፈቅድ ይግባእ። ስለዚ ሓደ ሰብ ኣነ ንእግዚአብሔር እፈትዎ እናበለ ትእዛዛቱ ክንዕቕ እንተጀሚሩ ንርእሱ ክምርምር ኣለዎ። ኣብ ዮሐንስ 14:15 ኢየሱስ ክርስቶስ እንተኣፍቀርናዮ ትእዛዛቱ ክንሕሉ ከም ዘለና ይገልጽ። እዚ ማለት ፍቅሪ እናበልና ንእግዚአብሔር ብተግባር ክንስዕቦ ኣለና ማለት እዩ። እቲ ካልኣይ ዓብይ ትእዛዝ ድማ ንብጻይካ ከም ነፍስኻ ፍቅር ዝብል እዩ። እዚ ትእዛዝ እዚ ኣዝዩ ዓብይ ምስጢር ይሕዝ። ምክንያቱ ንርእስና ንሕሉ፣ ንርእስና ንምሕር፣ ንርእስና ንሕግዝ፣ ንርእስና ድማ ብዙሕ ንደሊ። ስለዚ ንኻልኦት እውን ብከምዚ ዓይነት ልቢ ክንሪኦም ይግባእ። እዚ ማለት ኩሉ ሰብ ንዓና ክሰማማዕ ኣለዎ ማለት ኣይኮነን። ኩሉ ሰብ ንዓና ክደልየና ኣለዎ ማለት እውን ኣይኮነን። ሓቀኛ ፍቅሪ ሰባት ካባና ዝተፈለየ ኣረኣእያ ክህልዎም ከም ዝኽእል ትቕበል። እንተኾነ ግን ሰብ ስለዘይተስማዕምዐና ክንጸልኦ ኣይግባእን። እቲ ኣብ ጥሜት ዘሎ ሰብ ብጻይና እዩ። እቲ ዝሓዘነ ሰብ ብጻይና እዩ። እቲ ዝወደቐ ሰብ እውን ብጻይና እዩ። እቲ ካባና ዝተፈለየ ባህሊ ዘለዎ ሰብ እውን ብጻይና እዩ። እዚ ፍቅሪ ማለት ንኩሉ ነገር ምፍቃድ ኣይኮነን። ሓደ ሰብ ጌጋ እንተገበረ ንጌግኡ ክንቃወም ንኽእል፣ ግና ንሰብ ክንጸልኦ ግድን ኣይኮነን። ኣብዚ እዩ ትምህርቲ ኢየሱስ ክርስቶስ ብዝያዳ ዘብርህ። ንሰባት ምፍቃር ቀሊል ክመስል ይኽእል፣ ግን ንጸላእትና ምፍቃር እንተመጺኡ ልብና ብዙሕ ግዜ ይቃወም። እግዚአብሔር ግና ንጸላእትና ክንፈትዎም፣ ንዝረገሙና ክንምርቕ፣ ንዝጸልኡና ጽቡቕ ክንገብረሎም፣ ንዝጎድኡና ድማ ክንጽልየሎም ነጊርና እዩ። ምክንያቱ እግዚአብሔር ንጸላእትና እውን ከም ዝደልዮም ስለ ዝፈልጥ ንሱ ፍቅሩ ኣብቶም ንዓና ጥራሕ ዝፈትዉ ሰባት ኣይድርቶን። ግን ኣብዚ ኣገዳሲ ይፈላላይ ኣሎ። ንሰብ ምፍቃር ማለት ንዝገበሮ ጌጋ ምቕባል ማለት ኣይኮነን። ንዝጎድአና ሰብ ይቕረ ምባል ማለት ንሱ ደጊሙ ክጎደና ክንፈቅድ ኣለና ማለት እውን ኣይኮነን። ኣብ ማእኸል ከምዚ ዝበሉ ኩነታት ወሰን ክንጥቀም ይግባእ። ሓቀኛ ፍቅሪ ንኻልኦት ክትፈትዎም ትደሊ፣ ግን ርእስኻ ክትጠፍእ እውን ኣይትደልን። ምሕረት እናገበርካ እውን ጥበብ ክትጥቀም ኣለካ። ኣብ ህይወትና ካብቲ ዝያዳ ዝኸብደና ነገራት ሓደ ይቕረ ምባል እዩ። ሰብ ብቓል ክብድለና ይኽእል፣ ብተግባር ክጎደና ይኽእል። ኣብዚ ሰዓት እዚ ልብና ብቐስታ ብቒም ይምላእ። ይቕረ ምባል ግን ነቲ ዝበደለካ ሰብ ካብ ልብኻ ናፃ ምውፃእ እዩ። እዚ ማለት እቲ ዝገበሮ ከም ዘይተገብረ ምቑፃር ኣይኮነን። እቲ ቃንዛ ከም ዘይነበረ ምግባር እውን ኣይኮነን። ይቕረ ምባል ማለት ነቲ ጉድኣት ንዘለኣለም ንልብኻ ከይገዝኦ ነፃ ምግባር ማለት እዩ። እግዚእነ ኢየሱስ ክርስቶስ ኣብ መስቀል እንታይ የርኢና? ብቐንዱ እዚ እዩ። ጉድኣት ክህሉ ይኽእል፣ ግን ፍቅሪ ኣብ ልብና ክትህሉ ይግባእ። ሓቀኛ ፍቅሪ ኣብ ቤተሰብና ክረአ ኣለዎ። ሓደ ሰብ ኣብ ደጉኡ ንኩሉ ሰብ ለዋህን ሕያዋይን ክኸውን ይኽእል። ኣብ ቤቱ ግን ቀልጢፉ ዝቁጣዕ፣ ብቐሊሉ ዝጭክን ወይ ንስድራ ቤቱ በቓል ዝጎድእ እንተኾይኑ እቲ ፍቅሩ ገና ክዓቢ ይግባእ። ምክንያቱ ሓቀኛ ፍቅሪ ካብ ስድራ ትጅምር። ንኻልኦት ሰባት ጽቡቕ ምርኣይ ቀሊል እዩ፣ ግን ነቶም መዓልታዊ ኣብ ጥቓና ዘለዉ ድኽመትናን ባህርናን ዝፈልጡ ሰባት ብፍቅሪ ትዕግስትን ክብርን ምርኣይ እዩ ተዓብይ ፈተና ዝኸውን። ኣብ ሓዳር ድማ ሰብኣይን ሰበይትን ንንሕድሕዶም ብዓይኒ ኢየሱስ ክርስቶስ ክረኣዩ ይግባእ። ፍቅሪ ማለት እቲ ሓደ ወገን ካብቲ ሓደ ወገን ሙሉእ ፍጽምና ምጽባይ ኣይኮነን። ፍቅሪ ማለት ድኽመታት እናረኣኻ እውን እንተኾነ ብኽብሪ ምርኣይ፣ ክትሕግዞ ምድላይን ኣብ ግዜ ጸገም እውን እንተኾነ ኣብ ጥቕኡ ምጽናሕ እዩ። ኣብ ኤፌሶን 5:25 ከም እንረኽቦ ከምቲ ኢየሱስ ክርስቶስ ንቤተ ክርስቲያን ዘፍቀራ ከምኡ ድማ ንኣንስትኹም ኣፍቅሩ ይብል። እዚ ኣዝዩ ዓብይ መልእኽቲ ፍቅሪ እዩ። ኢየሱስ ክርስቶስ ንቤተ ክርስቲያን በቓላት ጥራይ ፈተዋን፣ ንዓዓ ርእሱ ክሳብ ምሃብ ዝበጽሐ ፍቅሪ ያርእዩ። ሓደ ሰብ ኩሉ ግዜ እንታይ ክረክብ ኢሉ እንተሓሲቡ ፍቅሩ በብቕሩብ ክደክም ይኽእል። ግን እንታይ ክህብ፣ ከመይ ክሕግዝ፣ ከመይ ከፍቅር ኢሉ እንተጀሚሩ ርክቡ ብዓብይ መንገዲ ክልወጥ ይኽእል። ኣብ ቤተሰብ እውን እዚ መስርሕ እዚ ተመሳሳሊ እዩ። ወለዲ ንደቆም ገንዘብን ንዋትን ጥራይ ክህቡ ዘይኮነስ ግዚኦም ክህቡ፣ ክሰምዕዎምን ክመርሕዎምን፣ ኣብ ግዜ ጸገም ከጽናዕንዕዎምን ብፍቅሪ ከዕብይዎምን ይግባእ። ምክንያቱ ሓቀኛ ፍቅሪ ኣብ ቤተሰብ ክንህቦ ዘለና ጥራይ ዘይኮነስ ንሕድሕድና ብኽብሪ፣ ብትዕግስቲ፣ ብምሕረትን ብሓቀኛ ሓልዮትን ክንረኣየሉ ዘለና መንገዲ እዩ። ፍቅሪ ኣብ ግዜ ሓጎስ ጥራይ ኣይትረአን፣ ኣብ ግዜ መከራ እውን ትግለጽ። ጳውሎስ ኣብ ቀዳማይ ቆሮንቶስ ምዕራፍ 13:7 ከምዚ ይብል፣ ፍቅሪ ኩሉ ትጸውር፣ ኩሉ ተኣምን፣ ኩሉ ተስፋ ትገብር፣ ኩሉ ትዕገስ ይብል። ሓቀኛ ፍቅሪ
ፍቕሪ ጌጋ ከም ጌጋ ትፈልጥ እያ ኣብ ጸገም እውን ተስፋ ክህሉ ትሕግዝ ምኽንያቱ ሓቀኛ ፍቕሪ ንሰብ ብጌጉ ጥራይ ትዕቅኖን እግዚኣብሔር ክቕይሮ ዝኽእል ሰብ ከም ዝኾነ ተስፋ ትገብር ሓደ ሰብ እንተተሰሓሓተ ድማ ፍቕሪ ብቕጽበት ኣይትፈርድን ሓጎስካ ጥራይ ትካፈል ዘይኮነትስ ሓዘንካ እውን ትጾር እያ ንድኽመትካ ጥራይ ክትርኢ ዘይኮነትስ እቲ ኣብ ውሽጥኻ ዘሎ ተስፋ እውን ትርኢ እያ ሓቀኛ ፍቕሪ ብቓላት ጥራይ ኣይትግለጽን ብተግባር እውን ክትርአ ኣለዋ መጽሓፍ ቅዱስ ከምዚ ይብለና በቓልን ብልሳንን ኣይነፍክር ብግብርን ብሓቅን እምበር ይብለና ቀዳማይ ዮሐንስ ምዕራፍ 3:18 ሓቀኛ ፍቕሪ ኣብ ዓበይቲ ነገራት ጥራይ ኣይትረአን ብዙሕ ግዜ ኣብ ንእሽቶ ነገራት እያ ትግለጽ ንሓደ ሰብ ብትዕግስቲ ምስማዕ ፍቕሪ እዩ እቲ ሰብ ብዛዕባ ጸገሙ ክዛረብ እንከሎ መልሲ ጥራይ ንምሃብ ኣይንሸኩል ብሓቂ ንስማዓዮ ኣብ ጎኑ ከም ዘለና ንግለጸሉ ያዕቆብ 1:19 እውን ከምዚ ይብል ኩሉ ሰብ ንምስማዕ ቅልጡፍ ንምዝራብ ድንጉይ ክኸውን ይምዕድ ብዙሕ ግዜ ግን ንፍቕሪ ከም ዓቢ ነገር ጥራይ ንሓስባ ኢና ክቡር ህያብ ዓቢ መስዋዕቲ ወይ ድማ ዓቢ ተግባር ጥራይ ከም ፍቕሪ ንርእዮ ግን ብዙሕ ግዜ ፍቕሪ ኣብ ንእሽቶ ነገራት እውን ትረአያ ስለዚ ሓቀኛ ፍቕሪ ቃል ጥራይ ኣይኮነትን ሓቀኛ ፍቕሪ ትሰምዕ ትጸናናዕ ትሕግዝ ትምሕር ይቕረ ትብል ትጽመም ኣብ ግዜ ጸገም ድማ ኣብ ጎንኻ ትጸንሕ ንብጻይካ ከም ነፍስኻ ኣፍቅር ዝብል ቃል ንርእስኻ እውን ብትኽክል ክተርእያ ከም ዘለካ ይምህረና ንርእስኻ ምፍቃድ ግን ኩሉ ግዜ ንርእስኻ ምቕዳም ወይ ንርእስኻ ጥራይ ምሕሳብ ኣይኮነን እግዚኣብሔር ንዓኻ ከም ዝፈጠረካ ኣብ ቅድሚኡ ድማ ዋጋን ክብርን ከም ዘለካ ምፍላጥ እዩ ድኽመታትካን ጌጋታትካ እናፈለጥካ እግዚኣብሔር ክልውጠካን ክሕድሰካን ከም ዝኽእል ተስፋ ምግባር እዩ ስለዚ እንተተሰሓሒትካ እውን ንርእስኻ ኣይትጽላእ እንተወዲእካ እውን ተስፋ ኣይትቑረጽ ንስሓ ግበር ናብ እግዚኣብሔር ተመለስ ካብ ጌጋኻ ተምሃር ድሕሪኡ ድማ እንደገና ተስእ እምነትና ብዙሕ መልክዕ ክህልዋ ይኽእል ንጽሊ ንጸውም ነገልግል ቃል እግዚኣብሔር ድማ ነንብብ ኣብ ቤተ ክርስቲያን ንሳተፍ እዚ ኩሉ ጽቡቕ እዩ ግን ሓደ ኣገዳሲ ነገር ክንዝክር ኣለና እምነት ብፍቕሪ እንተዘይተገሊጻ እቲ ዕላማ እምነትና ክጎድእ ይኽእል ስለዚ እምነትና ብጸሎት ጥራይ ኣይኮነትን ትተርፍ ኣብ ኣተሓሳስባና ኣብ ኣዘራርባናን ኣብ ኣተሓዛና ንኻልኦት እውን ክትረአ ኣለዋ ኣብ መወዳእታ ሓቀኛ ፍቕሪ እንታይ ምዃና ንምርኣይ ናብ ኢየሱስ ክርስቶስ ንጥምት ንሱ ብዛዕባ ፍቕሪ ጥራይ ኣይሰበኸን ፍቕሪ ብህይወቱ ገሊጽዋ እዩ ኣብ መስቀል እውን እንተኾነ ንዝጎድእዎም ምሕረት ለመነሎም ስለዚ ሓቀኛ ፍቕሪ ኣብ ግዜ ሓጎስ ጥራይ ኣይትረአን ሓቀኛ ፍቕሪ ክንነብር እንተደሊና ልብና እውን ብፍቕሪ ክምላእ እንተደሊና ናብ ምንጪ ፍቕሪ ዝኾነ ንቕረብ እግዚኣብሔር ፍቕሪ እዩ ንሕና ድማ ብፍቕሪ ክንነብር ተጸዊዕና ኢና እዚ መልእኽቲ እዚ ንኻልኦት እውን ክበጽሖም ነዛ ቪድዮ ላይክ ሼር ብምግባር ሓግዙ ርእይቶኹም ድማ ኣብ ኮሜንት ጻሕፉልና ተመሳሳሊ መንፈሳዊ ትምህርትን መልእኽትታትን ብቐጻሊ ንኽትረኽቡ ንዮዳሄ ዩቲዩብ ሰብስክራይብ ግበሩ ሰላም